እቲ ኣብ ምግጋይ ዝሓለፈ ዕድመይ ንኹነንየን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሴ ጌና ኣብ መሬት ትነብሪ ካብ ሃለኹስ ተነስሒ። ምክንያቱ መሬት ኣብ መቓብር ኣይውድሶን እዩ። ኣብ ሞትካ ዝዝክሮ የልቦን ኣብ ገሃነም ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሓኒኺ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማፀኒ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን አሜን። መዋዕል ሰብ ዘይሁዳ እዚ ዓለም እዚ ከዓ ንዘለዓለም ዝነብር እንተ ኮይኑስ ነፍሰይ ንጹህ ዝኾነ ምክንያት ምሃለወኪ ነይሩ። ግን እቲ ጽዩፍ ዝኾነ ተግባርክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ኃጢአት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርከኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኩ ኦ ኣምላኽ ኣነ ገበነኛ እየ እሞ ይቅረ በለለይ እብል ኣለኹ። ጊዜን ወዘልፈን ወላለም ኣለኒ። ጸሎት ይቕጽል። ኦነስ ድንግል ናብ ባርያኺ እቲ ቕጡፍ ጽላል ረድኤትኪ ዘርኢ ነቲ ኣብ ህልናይ ከም ማዕበል ዝጋማተ ሓሳባተይ ካባያ ነታ ሕመምቲ ነፍሰይ ብኸምትነት ኣዝዩ ሓለዋት ኣጠፊእዎ ኣሎ እሞ ናብ ጸሎትን መነቓቕሕን ኣደግስ እያ። ምክንያቱም ንስኺ ከኣሊትን ምሕረት እትልምን ኣላይትን ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይ ጎይታ ኢየሱስ ክርስቶስ ተስፋይ ኢኺ። Graciously accord, O Lord, to keep us this night without sin. Blessed are you, O Lord, God of our fathers, and exceedingly blessed and glorified be your name forever. Amen. Let your mercy, O Lord, be upon us according to our hope in you. For the eyes of everyone wait upon you, for you give them their food in due season. Hear us, O Lord. Hear us, O God, for our Savior, the hope of all regions of the earth. And you, O Lord, keep us safe from this generation and forever. Amen. Blessed are you, O Lord, teach me your statutes. Blessed are you, O Lord, make me to understand your commandments. Blessed are you, O Lord, enlighten me with your righteousness. Your mercy, O Lord, endures forever. Despise not, O Lord, the works of your hands. You have been my refuge from generation to generation. I asked the Lord, and you said, have mercy on me, heal my soul, for I have sinned against you. Lord, I have fled unto you, save me, and teach me to do your will, for you are my God, and with you is the fountain of life. In your light shall we see light. Let your mercy come unto those who know you, and your righteousness unto the upright in heart. To you belongs blessing, to you belongs praise, to you belongs glory. O Father, Son, and Holy Spirit, existing from the beginning, now and forever and ever. Amen. It is good to give thanks to the Lord and to sing praise unto your name, O Most High, to show forth your mercy every morning and your righteousness every
holy, mighty, holy, immortal, who was crucified for us, have mercy upon us. Holy God, holy, mighty, holy, immortal, who rose from the dead and ascended to the heaven, have mercy upon us. Glory to the Father, and to the Son, and the Holy Spirit, now and ever, unto ages of ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. O Lord, forgive us our trespasses. O Lord, visit the sick of your people. Heal them for the sake of your holy name. Our fathers and brethren who have fallen asleep, O Lord, repose their souls. O ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጌታ ኃጢአትና ሓደገልና ኦ ጌታ በደልና ይትቕፀብፀበልና ኦ ጌታ ኣርሳና ይቐረበለልና ኦ ጌታ ንሕሙማት ህዝብኻ ብፀሓይ የምሞ ምእንቲ ቅዱስ ስምካ ኢልካ ፈውሶም ኦ ጌታ ንሕሙማት ህዝብኻ ብፀሓይ የምሞ ምእንቲ ቅዱስ ስምካ ኢልካ ፈውሶም ኦ ጌታ ንሕሙማት ህዝብኻ ብፀሓይ የምሞ ምእንቲ ቅዱስ ስምካ ኢልካ ፈውሶም ኦ ጌታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ሓትናን ካብ ነብሶም ዓረፍ ኦ ካብ ሓጢአት ንፁህ ዝኾንካ ጐይታ መሓረና ኦ ካብ ሓጢአት ንፁህ ዝኾንካ ጐይታ ርድኣና ልማንናኻ ተቐበለልና ክብርን ምስጋናን ብፍጹም መዓርግ ቅድስና ንኣኻ ይግባእ ኦ ጌታ መሓረና ኦ ጌታ መሓረና ኦ ጌታ ባርኸና ኦ ጌታ ብቕዓት ግበረና ብምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ሓን ዝበደልና በደሎም ከምቲ ሓደግናሎም በደልና ናብ ሰማይ ሓይበና وفرحنا نبرة فتناي تتوانا من جست حيلن كبرن زر على الناس كائن من أصلا لم يكن زور لما الأخسر لم تصل عن الله إحنا هذا من الرزق عن نقول إحنا دق زعير كسر السلام لك الله نصلها نسبر في خير لما حتمكم الغيوم تصدق بأجر زخير في السر سبك حتى من خارجنا نفتر رزق السوس من تانا وحد لنا لنا آمين سكانا ورسلنا ምስጋና ለቅድስት ድንግል ማርያም ወለደች ስለተሰላ ኩሉ ጊዜ ድንግል ዝኾን አደ ክርስቶስ ሰላም ለበሪ በኒ ኃጢአትና ካሕልየልና ናፍቆሮ ደኺ ጸሎትና ኣዕርብልና ንሓደኛ ብርሃን ኢየሱስ ክርስቶስ ኣምላኽና ዘወለደልና ቅድስት ድንግል ሰላም ለበሪ ናይ ኃጢአት ነፍስና ሓሊሉ ምሕረና ናብ ጐይታ ለምነትና ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምንት የማላሊት ናብ ወድኺ ኢየሱስ ክርስቶስ ብሕደት ሓጢአት ክጸልወናን ለምንና ኦ ናይ ሓዲት ንግስቲ ድንግል ሰላም ንበሪ ኦ ነማኑኤል ኣምላኽና ዘወለድልና ኩራዕ ዘርእና ሰላምታን እናቕርበሪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላሊት ሓጢአትና ምእንቲ ክሓድገልና ተዘከርና መእተዊ ጸሎተ ሃይማኖት ኦ ዓዲ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መድሕኒ ዓለም ስለዝወለድክልና መጺኻ ንነፍስና ስለዘርሓነና ነመስግነኪ ኦ ጐይታና ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻን ሐዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮት ስሉስ ቅዱስ ነበስር ንሰግደሎን ነኽብሮን ኦ ጐይታ መሓረና ኦ ጐይታ መሓረና ኦ ጐይታ ባርከና ኣሜን ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ዝኾነ ወልዳ ብውህድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካብ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤላዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ካብ ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለመ ዓለም ዝመጽእ ህይወትን ተስፋ ንገብር ኣሜን
ወይታ ጸሎትና ሰሚኻ ኃጢአትና አደገልና ክሪያላይሶን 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 Crealaison, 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 crealaison. Holy, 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 Lord of hosts, heaven and earth are full of your glory and honor. Have mercy on us, O God the Father, the Almighty Parent and Creator. O Holy Trinity, have mercy on us. O Lord God of hosts, be with us, for we have no helper in our hardships and tribulations but you. Absolve, forgive, and remit, O God, our transgressions, those which we have committed willingly and those which we have committed unknowingly, those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name, which is called upon us. Let it be according to your mercy, O Lord, and not according to our sins. ሰማያት ነበር አባና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደለና በደሎም ከም ዝሓደግናሎም በደለና በሳና ይሕደገና ካብ ኮይንና ነበረ ፈተና ይተትወና መንግስቲ ሓይልን ክብርን ንዘለዓለም ናትካ እዩ ዋዲና ዝግ ማርያም ናይ ቅዱስ ገብርኤል ብላ ሰላምታ ሰላም ለክልኽ ዕልና ድንግል ስጋሁን ድንግል ሕያድ እግዚአብሔር ጌታ ሰራዊ ሰላም ለክልኽ زغان زغتي خيف لمهتنكم بالخيوهم وتسدى قابل مسخ وفسيت الهسي والقعاتنا غاقلنا نفتر غير كرسس ننتعنا بهذا من لمنا آمين وقيتها أبدا معالت زياء أبكر ميخا بتكبار يخون بقال بحساب يخون بكل حواساتنا تحت عنا يون السخار غرون مفكر سبن سلسخون كامل تتقدس مكالكا تعالغنا نحرقنا وأملاخ بسلام كان حدر سلاماوي ليتعبنا أبدانا يدكاس جزينا كاو كل جنكتنا تقبلنا كاو كل خفاتن كاو كل فتنات الآن كالونا خانا سلام الأحكى الآخرنا بسقان برهاينة مفكر سبزغني حلو دخاب ويتانا نبلغنا بالحانيان يسكسوس اتبون مسؤون كبري وداسين قرمان زلوكا معرخام زغني وهاب هيوات منفس قدسين سقانان يقبعك عجين زر عالم عالم آمين
ወከፍ ሰዓት ዝፅለስ ፍለጦ ጎይታ መሓረና ምሕረት ካውና ዝሓለ ቆዋብ ነብሶ ወከፍ ሰዓትን ጊዜን ሰማይና ምድርን ብክብረት ዝገለልካ ክርስቶስ ምን ኣምላኽና በዓል ነዊዕ ጠግስን ብዙሕ ምሕረትን ሰናይት መላኻ ርኅሩሕነት ማለት ቀዳማይ ሓጢተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር መርሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ረኽቡ ንኩሎና ድሕነት ትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታት ትልማንና ተቐበል ሂወትና ከዓ ኣቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንፅእ ትምኒትና ሙስናይ ሕማምና ፈወስ ሓጢኣትና ኣደገልና ካብ ኩሉ ክፉእ ሓዘን ስጋት ትምርዳእና ብህልውናን ቅነቆቦ ቅዱሳን መላእክትካ ኣለወና ናብ ውህደት እምነት ከነመርሕ ምእንቲ ናብቲ ዘይምርመርን ዘይውሰኒ ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ብሩኽ ኣምላኽ ኢኻ ኣሜን ኦ ጎይታ ምስጋና ከምዚ ኢልና ክንፅሊ ድማ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርምናሎም በደለና ኣብ ሰማይ ሕድገልና ኣብ ክፉእ ድሕነና በላ ፈተና ይእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ወዲና ብስግር ማርያም ናይ ቅዱስ ገብርኤል ነራ ሰላምታ ሰላም ለከ ለኹ ብሕልና ኸነግድኺ ስጋዲ እግዚአብሔር ተባወት ቤተ ሰራዊት ሰላም ለክለሁ ንጽሕኻ ነትብርኽቲ ኺፍረ ማሕፀንኩም ብርኺ ወሆም ተጸጋ እግዚአብሔር ምሳኺ ወፍሲ ትድስ ይበልኪ ሓጢአትና ንሓልዮን ነፍት ብድኺ ክርስቶስ ምሕታ ምሕት ለምንና አሜን አሜን። ሰላም ለኪ ማርያም እምን መግመሪትነት መግመሪትነት ዘይባምር ጸኒነ እንግድና ዘክሬተ ምራስጋ ጅንከን አፈረሰች ወልዋል የመካነ ብንተ አስዮ ለእግዚአብሔር አተ በተወሉ ዘገበሊተ አፉየ አስተንፈሰ ወልሳነ ያልወሰሰ ለክብረ ፍልሰት ድንግል ስተዘባቀር ተዳስ ማርያም ለኮንጂ ከተዘብራም ለሰበ በቅድሜ ሰላም ለፍልሰተ ስጋኪ ምስለ ነፍስኪ ኢመዋቲ በተስናዋቲ ወለትካዜ ማርያም ስለካማል ቅድመ ጊዜ እግዚአብሔር ዘባረካ ወአለ ክቡራን ተመፍሰተ ማርያም ወልደት ለተባረከ ይገብር ወገንሲያ ሰላም ለፍልሰተ ስጋኪ ዘኢቀብር ሞገሱ ወዘይነት ስፋረ ተውዳሱ ማርያም ጸይካ ለእግዚአብሔር ጽርሐ መንፈሱ ተባረኩ በሰማያት ለሱ
ሰላም ለፍልሰተ ስጋሽ ያፈርፍር ሰባዬ ፍልሰተ ያስአልክ ኤሎሄ ሰላም ለፍልሰተ ስጋች ውስተ ልበ ሰብ ዘይተሃለይ እንዘ ትጣጸፍ ጸጋ ወትለብስ እበየ ሰላም ለፍልሰተ ስጋኪ ለሊቀ ካህናት ዘአለም ለሊቀ ካህናት ዘአለም መስዋዕተ መድኃኒተ ያሬድ ቅድስተ ቅዱሳን ኦይነ ለመልአከ ሞት ጸዋዕ መልአከ መከር ሰላም ለፍልሰተ ስጋኪ እማለመ መንት ኃላፊ ውስተ አብኪሩ ተሃሉ እንዘ ያቅባ ሱራፌል ማርያም ጽድቅት ነትያ ዘራፊና ማርያም ናታነ ምድር ኩሉ ማርያም ለክርስቶስ ሰላም ለፍልሰተ ስጋኪ እግዚአብሔር ዘተዋሃዳ ወተካፈል ክብርታ ሰላም ለፍልሰተ ስጋኪ እግዚአብሔር ዘአልዓሎ እምስተ ኤልያስ ነቢየ ሴሎ ሰላም ለፍልሰተ ስጋኪ በሰዋስወ ብርሃን ምጡቅ ከመ ትኩን ዮመ እመ ለሆርያን ደጅ ሰላም ለፍልሰተ ስጋኪ ውስተ ብሔር ስዑር እንተ ጀንያሁ ገባሪሃ እግዚአብሔር ማሰር
ተፈቅዲ ንግሥተ ሰማያት ሰላም ለትንሣኤ ሥጋችን ለትንሣኤ ክርስቶስ ርእሶ ሕያወን ረሃብ አውስቴታ በጸላሎት ትሽክኒ ማርያም በምፍራታ ወሰውረኒ ወናብጂ አመኒከ ወመፈታ ዋመዳረ ንብር ሰላም ለርገተ ሥጋኪ ዘተወፍነ ሞቱ እርገተ ማርያም ሰቦቱ ስሙ ለይኮ ለልብስቺ እስከመላልሎ ወታቶ ፍሬናፍዋ ውዳሴ ዝንቱ ሰላም ለጊዮርጊስ ሰባተ ጻማሁ ወሕማሙ እንዘተላዓለሙ እግዚአብሔር ጸድቂ ድንግል እንተተሳት ዘራስሞ እንዘይብልሶ በጸለየ አሜሃ ቀዲሙ ምስለ ፍልሰትኪ ደምረኒ እሙ ስብሐት ለኪ ማርያም ለአመናቱ ስብሐት ለኪ ማርያም ለወላዲቱ ስብሐት ለኪ ማርያም በመንፈስ ቅዱስ ናውቱ ወእሰ ወብሩር ማርያም ጣዕማን በርበታን ያደና ቅድስት ድንግል ማርያም ክፈለልና ጾምና ጸሎትና ምልላና አምላክና ተቀበለልና ተቀቢልካልና መዓዛ ውርድ ምሕረት ዘውርድ ግበረልና በጾም እዚ ሐዋርያት ከም ዝመለስካ አምላክና ንዓና ድማ ሕቶና ዝምልስ ሓሳብ ልብና ዘስምር ድሌትና ዘማልእ ኩሉ ነገርና ዘፀብቕ ጾምን ጸሎትን ሱባኤን ግበረልና ሰማያት ነብር አቦና وأنت في السماء كما لما مدري يكون حلة جيرانا لما هبلنا نحن نبدل لهم الحرم بالناس نحن لقلنا كفاتنا من فتنة يتون مستن حيلين كبرن زرع لنا سكعي عمير الدين رسول الله صلى الله عليه وسلم بكل حب حل أخرين إليه نسجاه هدي زاهر وإذا سوى الشرع أمرك الله ونساها ونساها فرماتنكم رغيب ومتلقات يعير مساخي وفي السدرس هاتفنا حاجرنا نفرت ودخي يسوس كريستوس من دانا محل مننا آمين وكيف نسبك وذكله እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ዘናክቶ እስመ አቀበነ በናለ ሌት ወአብጽሐነ እምጽልመት ወሰብርሃን ሙስና ስተይማስነ ያይምሮ ሳይምሮ አማነ ከመናለትኒ በኩሉ ሰላም ወለና ረስየነናሎ ወይ ጽሕዝቦ በኃይለ መላእክቲሁ ለክሉ በበረከት ስልጣን በቱ እግዚአብሔር አምላክነ ከመሐድሽ ሁሉን ዝሓዘ እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ንልሙና ኣለና ንውሓት ለይቲ ስለዝሓለወና ነመስግኖ ኣለና
ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት አብጽሕና እሞ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡኻ ብሓይሊ መላእኽቱ ክሓጽብን ንልሙን ኣለና ነዚ ኩሉ ግብሪ በልኸ ስልጣን ዘለዎ እግዚአብሔር አምላኽና እዩ። ኣብ ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከምቲ ሓሊፍናሎም በደልና ናርሳና ሕለገና ካብ ክፋ ድሕነና እምበላ ፈተና ይተትወና መንግሥትን ሓይልን ክብርን ንዘላለማት አሜን። ወዴና ስንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብዕልና ክድንግል ይኽእል ስጋኹን ድንግል ይኽእል አደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወንስብረኽቲ ፍሬ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምስራኽ እዩ ኦ ፈሴቲ ደስ ይበልኪ ኃጢአትና ሓገርና ናፍቶ ወዲ ኢየሱስ ክርስቶስ ምንታና ምሕረት ለመነልና አሜን። ኦ ንኩሉ ትሕት ጎይታ ነውሓት ለይቲ ዝሓለወና ንስኻ ኢኻ እሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከምንውዕል ግበረና። ኦ ንኩሉ ትሕት ጎይታ ንሩሩ መራሒ መላእኽትካ ስደደልና ከም ዕብየት ፍቕርኻ ይቐረበለልና ከም ብዝሕ ምሕረትካ ድማ ኣበሳና በደምስስ ካባና ንሓዶካ ካብ ጸጋኻ ውፁን ፍሉይ ናይ ትግበር ምንትቲ ኣብ ልዕለና ዝተሰሚዕ ዓብዪ ስምካ ኢልካ ድማ ይቕረበለልና ኣይትሕደገናን ኣብ ቅድሜኻ ናብ ቅድሚ ክርስቶስ ወድኻን ሞገስ ንረክብ ሃበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘላለም ዓለም ይእዜኒ ዘፈኒ ወለዓለመ ዓለም ትነብር እምኀበ መላእክት ትትአኰስ ወትሰብሕ አንተ ውእቱ ዘከፈልከነ ንባየ ምስለ ጽርሐ ቅዱስ ማኅደርከ ንዘከር ቅድሳተ ስብሐቲከ ወንፍልለከ ዘሰርከ ኮትየተ አንተ ተወከ ዘኩሉ በተአምኖ ዘውስተ ልብ ዘበሰማያት ምስጢርከ በጸናጽል መዓዛ ወደ ምሕረነ ምስለ ነደይኑ ብከ በጸሎተ ኩሎሙ እለ ማልእነ አስምሩከ ባዶ
ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም። ኣብቲ ገይሩ ትነብር ኣምላኽና ብመላእኽቲ ትምስገንን ትውደስን ናብ ቅዱስ ማሕተርካ ዝኾነ ኣዳራሽካ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ ናይ ሰርኪ ምስጋናኻ ኸነውፍየልካ ንስኻ ናይ ኩልና ምሕፅንታን ልማኖን ተቐበል። ሰማያዊ ምስጢርካ ኸነስተውዕል ሰናይ ጨና መዓዛ ብእምነት ሃበና። ንኹልና ብዘይ ጭናቕን ብዘይ ስዕረትን ብዘይ ምዕንቃፍን ሓሉ ነጋርና ካብ ምንድልሃፅ ንዕንትና ካብ ልምዓት ድማ ነፍስና እውን ካብ ናይ ጥፍኣት ሞት ኣድሕና። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም በኣኻ ዝድሓኑ ሓውሰና። ብሓደ ወድኻ ምስ መንፈስ ቅዱስን ምስጋና ጽንዓትን ዘለካ ሎሚ ኩሉ ሰዓነ ዘለዓለም ለዓለም ዓለም በእንተ ሥላሴከ በእንተ ሥላሴከ በእንተ ሥላሴከ በእንተ ህላዌከ በእንተ ልደትከ በእንተ ትስብእትከ በእንተ ልደትከ በእንተ ማኅፀና ዘፀረከ በእንተ ኃይላዊሃ ለገሰሳከ በእንተ አብራኪሃ ለአቅፋከ በእንተ አጥፋቲሃ ለአጽናከ በእንተ ከናፍሪሃ ለሰማከ በእንተ ዘባና ለሃዘለከ በእንተ አይጋሪሃ ለአንስሶ ምስሌከ በእንተ ግዝረትከ በእንተ ጥምቀትከ በእንተ ጾምከ በእንተ ሕማምከ በእንተ ተርደፍከ በእንተ ጽፋትከ በእንተ ዘሰለቡ ክዳንከ በእንተ ሕማምከ በእንተ ኩራትከ በእንተ ቀመትከ በእንተ ስቅለትከ በእንተ ሞትከ በእንተ ርቀተ ጎልጎታከ በእንተ ደምከ በእንተ ግዝረትከ በእንተ ዝርከ በእንተ ብካያልከ በእንተ ኀበናልከ
ሌሊተ በእንቲአነ ስብሐነ አምላክነ ወላዲነ ክርስቶስ ክርስቶስ
Christ.
አጽናፈ ምድር አምላኪነ ወመድኃኒነ ክርስቶስ ወካዕበነ ዘወቃለ ንግሥተ ኩልነ ማርያም እምነ ወእግዚእነ ወመድኃኒነ ኢየሱስ ክርስቶስ ንሰሮና አስስና ሰውቁን ወደ ቤታ መሪሃ ብዙ ለመጠፋት ንጉሥ ለትነብሩ ተንስኡ ለትነብሩ ተንስኡ ወለታረምሰው በቃል ማርያም በቃል ስባ ጸውዑ ታምረ ድንግል ከመ ትስሙ ቅድመ ሰላም ለቅድስት ድንግል መራተ አፍ ወእመበግኡ መንፈሰ ጽድቅ ስለነ ለመሰ
Yeah.
ስብሐት ለሰማይ
ማርያም ባርከኒ አባ እግዚአብሔር ፈታከ በሰላማ ሰላምነ ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ ገብርኤል አሰራ ለማርያም ወይራ ተወልድ ወልደ ወይነ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ሃሌሉያ ሰላም አብ በሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ክብር ወስብሐት ወበላ አምልኮ ወስግደት በምድር ወበሰማያት ሰላም አብ ወወልድ ወመንፈስ ቅዱስ ወላዲተ ማርያም ድንግል አምላክ ሞገሰ መስቀሉ ዋተረፈ ስለዚህና አምላክ ነው ብርሃን ኢየሱስ ክርስቶስ ወዘይት ሀክምን የማገለገለኩም እግዚኦ
በእንተ ማርያም መሐረነ ክርስቶስ እንደ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ እንደ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ እንደ ማርያም መሐረነ ክርስቶስ በእንተ ሚካኤል መሐረነ ክርስቶስ እንደ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ እንደ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል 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 መሐረነ ክርስቶስ በእንተ ሩፋኤል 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 መሐረነ ክርስቶስ በእንተ መላእክት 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 መሐረነ ክርስቶስ በእንተ ነቢያት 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 መሐረነ ክርስቶስ በእንተ ዮሐንስ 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 መሐረነ ክርስቶስ በእንተ ሐዋርያት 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 መሐረነ ክርስቶስ በእንተ ሰማዕታት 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 መሐረነ ክርስቶስ በእንተ ጻድቃን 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 መሐረነ ክርስቶስ በእንተ ሰንበት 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 መሐረነ ክርስቶስ እግዚኦ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በከንቱ ኩሉ መዓልት ወኩሉ ሌሊት ብዙ ኃጢአት እንተ ማርያም ከማይሰለነ እግዚኦ ምሕረትከ በላዕሌነ እግዚኦ መዓተከ እምኔነ ቀበሙ ለኩሎሙ ሕዝበ ክርስቲያን ለጻላትበቲከ ወአማቲከ ኩሉ ለአቡነ እንጦንዮስ ለጳጳሳቲነ መቃርዮስ ሲኖዳ ለሀገሪትነ ኤርትራ ለዛቲ ሀገር ምድር ዘሎ መዓት አውረድና ኣብ ኣርያም ዘሎ ምሕረት ኣውርደልና ሰማዕ ኣምላኽካ ኣምላኽና ስምዓና ድለዩ ክትረኽቡ ለምኑ ክወሃበኩም ማዕፅዋ ኳሕ ክሓብሉ ክፈተልኩም ይልካና እዚ ቃል እዚ ተስፋ ብምግባር ኢና ኣምላኽና ኣብ ቤትካ መፂና ንፆምና ንሱባኤና ብጸሎት ብምህልላ ኣሰኒና ንልምን ዘለና እሞኸም ቃልካ ግበረልና ከምዚና ሐዋርያት ሕቶኦም ዝመለስካሎም በፆም ዝኣምላኽና ንኩልና ድማ ሕቶ ኣለና እሞ ሕቶና ዝምልስ ሓሳብ ልብና ዝስምር ድሌትና ዘማልእ ጾምን ጸሎትን ሱባኤን ግበረልና ካብ ባህልን ካብ ልምድን ወፂና እምነት ተመሪሕና መንፈስ ቅዱስ ተመሊእና ክንጾም ኣምላኽና ሕጂ እውን ንስኻ ርዳእና በረኸት ኣዴና ቅድስት ድንግል ማርያም ትፈለና ኣብ ሕማም ዘለዉ ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻን ኩሎም ትፈልጦም ኢኻ እሞ ብዓይኒ ምሕረትካ ተምታልና ሕዙና ናፃና ንዓልና ዝዓረፉ መንግሥትካ ውሰልና ድራድለቲ ንምጭነቑ ዘለዉ ድማ ናይ በረኸት ኢድካ ዘርግሓሎም ብስጋ ነፍሲ ተኣሲሮም ዘለዉ ኣምላኽና ኣብ ጸልማትን ኣብ ገዳጉድን ዘለዉ ድማ ፍትሓልና ኣብ ፀበባ ዘለዉ መሰሮ ፍጠረሎም ወፊሮም ዘለዉ ድሓን እትወልና ናብ ርሑቕ ናብ ቀረባ ዝበሽኹሎም ድማ ካብ መገሽኦም ድሓን ምለሰልና ኩሎም ወሊድና ንዕብዮም ዘለና ድማ ኣምላኽና ንዓኻ ዝኾኑ ግበረልና ካብዛ ወሳዲት ዓለምን መውደቂት ስጋን ሓሊኻ ኩሎም ደቅና ኣምላኽና ንዓኻ ዝፈርሑ ብጸጋ ብመንፈስ ብስጋ ደልዲሎም ዝዓብዩ ግበረልና ናይ ደቅና ኩሉ ፀፅቡቕ ርየና ጠጥዖሙ ድማ ኣስማዓና ሰላም ዓልካ ንኣኻ ንመስግነካ ሰላም ድማ ሓድረና ኣብ ሰማያት ትነብር ኣቦና ሰማያት ነበር አቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከማሁ ይኩን ዕለት መግብና ለመሃበና ንሕና ንዝበደልና በደለንኩም ዝሓረግና በደልና ንዕሳና ንበልና ረግፋት ሁነና እምበር ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን ወዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕድናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጥዋት ጎይታ ሰራዊት ሰላም ለክሎ ንስኻብ ኣንስት ብርክቲ ፍረ ከርስኹም ብርኹ ኦ ምልዕተ ጸጋ እግዚኣብሔር ምሳኸ እዩ ኦ ፍስቲ ደስ ይበልቲ ኃጢአትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና እየን
ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ምሳኸዩ ንስኺ ካብ ኣንስቲ ብርፍቲ ኣብ ክርስቶስ ወዲ ኸለሙ ናብ ክርስቶስ ወዲ ኽዳ ኃጢአትና መሓልገልና ንስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም نزل ساعات كنت وذلون كريب ساعات نجات نسألكان دليقنا قايراي نزل ساعات كنت سمع ذلون سمع دليقنا قاي سمعناتات كن قنا سريا ذلو عنتم سمع ذلو أيضا كن ساعات وذل كان أنا كما تاتهم قال كل سون جل كاكن سمعن كن سرهم سرت كل سام وقعات كبرنا Oh
ሰላም ይሕድረና ጾምና ይባርኸልና ቀተና በረኸት አዲና ቅድስት ማርያም ክፈለና ቃልካ ሰሚዕና ንምግባር ኣብቅዓና ብሕጉም ገድላ ቁመና ዝሓሙም ፈውሰልና ዝለኸሙ በርትዓልና ተኣስር ፈትሓልና ፍሒሎም ዘለዋ ክቦም ጠሚዮም ዘለዎ ድማ ኢልካ ይበረኸት ዘርግሓሎም ወጎይታ ዝረሓቑ ድማ ናባኻ ቅርቦም ከምቲ ናባርያ ዝማርከዮም ጸሎት ኣብ ሰማያት ዝነብር ኣቦና እናበልና ንፅውዓካ ኣለና ሰማያት ዝነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሓን ዝበደለና በደሎም ከም ዝሓረግና ኣሎም በደልና ኣብ ሰማይ ሕደገልና ከም ፈቃድና ብላ ፈተና ኣይተትወና መንግሥትን ሓይልን ክብርን ንዘላለሙ ናትካ ኢሞ ኣሜን። ኣዴና ድንግል ማርያም ናይ ቅዱስ ገብርኤል ሰላምታ ሰላም ለከ ለኹ ምሕና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ሚታሰራ ሰላም ለከ ለኹ ንስኻ ንስብርቲ ኢኺ ፍረናሃቶም ረኺቡ ኦም ተጸጋ እግዚኣብሔር ምሳኺ ወፍስቲ ደስ ይበል ሓጢአትና ንሓይገና ነፍትወ ኢየሱስ ክርስቶስ ምንታና ምህር በምድርና ኣሜን። መንግሥቱን ጽድቁን ተበስር ዘወፈየኒ ወፍየካ ኣለኹ ዲያቆን ኣብ ልጆቹ የሰው ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገድ ቃል ባረኽ ንክብረ መንግሥቱ
ንዘለዓለም ዓለም ክብርን ምስጋናን ንዑይኹን ወንጌል ማቴዎስ ምዕራፍ 27 ካብ ፍቕዲ 57 ክሳብ 61 ምስ መሰ ድማ ዮሴፍ ዝበሃል ሃብታም ሰብኣይ ካብ ኣርማትያስ መፀ እሱ ከዓ ወደ መዝሙር ኢየሱስ ኮይኑ ነበረ እሱ ናብ ጲላጦስ ከይዱ ስጋ ኢየሱስ ለመኖ ሽዑ ጲላጦስ ክህቡ ኣዘዘ ዮሴፍ ነቲ ስጋ ወሲዱ ብሓድሽ በፍታ ገነዞ ንርእሱ ኢሉ ኣብ ከውሒ ኣብ ዘውቀሮ ሓድሽ መቃብር ኣንበሮ ነቲ ኣብ መቃብር ከዓ ብዓብዪ እምኒ ዓፂቦ ኸደ ኣብኡ ማርያም በዓልቲ መግደላን እታ ኻልኣይቲ ማርያምን ኣብ ማዕዶ መቃብር ተቐሚጠን ነበራ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነክ መስዋዕ ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወሳዮ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አግብርቲከ ሃይማኖቲከ ለዓለመ ዓለም ቅዱስ
ስብሐት ለመንፈስ ቅዱስ ይእዜኒ ወዘልፈኒ ለእግዚአብሔር ያሉ ምስሌክሙ ጸልማት ሕናናት ሪቃብናት ቃይም ረዝቀልልካናት ሰአኻ ነትንጥፋቶ ፈይናይት ሰመስቀለው ድኻድ ሓንካዮ ብዘይጠፍቅ ሓደስካዮ ብትእዛዝካ ድማ ዝተታጠፈ ነትጠፈእ ለለኻዮ መትወድኻን ተበጃኻዮ ወጎይታ ምእንቲ ዝንሕና ወረድካ ንመስግነካ Our soul, the foundation of the wisdom, the keeper of our hearts, you have granted light to our inner eyes and covered us with your knowledge against the darkness of our mind by the cross of your only begotten Son. You saved the first man who was given to destruction and renewed him by the immortal things iniquities vanished. At your command, and you made redemption through the death of your Son, even as he searched for the lost one. For this reason, we, your servants, glorify you, O Lord. ነፍስ ተሖታ ዝርእን ጭኑሞም ፈይሸለ ዘይበለ ነቶም ተሰሉ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥመያ ዝሓደ ንግፍኣት ዝበቀለሎም ዓርቅም መናን ጻድቃን ዝምስክረሎም ንንፅሓን ማደሪኦም ብፅርቅን ዝፅውዕዎ ሰማይ ንመበለት ከዳንን ዘቕታማ ዝኣልነት ኣቡና ምስጋና እምነትን ጓ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራህ ዝህቆ ጎይታ ከየረብና ኩሉ ሰዓና ካብ ነወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻም ፍቕሮ ድኻን ጎይታና ኢየሱስን ብምስጋናን ጽንዓቱን ዘለካን ዘለዓለም ዓለም በእንቲአከ ወበእንተ ፍቁር ወልድ እግዚእነ ኢየሱስ ዘባቱ ለከ ስብሐት ወኢሕዝ ለዓለም ዓለም
በሰማይ በኪዳነ ቃሉ ስብስባ አካሉ በአማኑኤል ስሙ በማርያም ወላዲት ለመነና መሐር አምላክ መሐረና ይቅረብ አለ አምላክ ረበለልና አምላክና እትዛብካና ዓለም ኣብ ሰማይ ክንጥምተሉ ኣብ ንስሓና ቁርባን ክንበቕዓሉ ተኣዘዝና ይኹን ፍጽመሉ ኣምላኽና ንስኻ ግዘና እትትህበና ዘለኻ መዓልትን ዓመትን ወርሕን እሱ ክጥቀመልና ዘይኮነስ ነቲ ግዜ ንሕና ክንጥቀመሉ ኣብ ክብሪ ኸነውዕሎ ኣብ ጠቕሚ ኸነውዕሎ ኣምላኽና ሕጂ እውን ንስኻ ሓግዘና ናባኻ ከይቀረብና ንሳኻ ከይተዓረቕና ከለና መዛኣክል ጋሻ መፂእ ከይፅዋዓና ኣምላኽና ተላሊና ክንጸንሕ ኩሉ ነገር ንስኻ ሓግዘና እጾም ዘኣምላኽና ዝያዳ ኩሉ ብመንፈስ ዘዕብየና ጾምን ጸሎትን ሱባኤን ግበረልና በረኸት ኣዴና ቅድስት ድንግል ማርያም ክፈለና ከምተን ሐዋርያት ዝመሃርካዮ ኣብ ሰማያት ትነብር ኣቦና እናበልና ንጽዋዓካ ኣሉና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰማይ ንገኘና ካብ ክፋልትና ፈተና ይተትወና መንግሥትህ ሓይልን ክብርን ዘለዓለምና ንተከም ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ግዲእኺ ስጋኺ ወልድኺ ኣደ እግዚአብሔር ተዋሕዶ ሰላም ለክለኹ ንስኺ ካብ አንስቶትኺ ፍረናገጽኩም ርሆይ ኦ ምልዕተ ጸጋ የእግዚአብሔር ሰብኺ ኦ ፍስሕቲ ደስ ይበልኪ እኔኻ ዘቤትና ኣብ ፍርሲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደህና ውዒልኩም ከመይ ምሲኹም? እግዚአብሔር አምላኽና ዝተመስገነ ይኹን። አምላኽና እንኳን ኣብ ሰዓት እዚኣ ብሰላም ኣብፅሓና እንሆ ጾሙ ፍልሰታ ከም ንጅምር ክንደይ መበል ክንደይ መዓልትና ኮይኑ 5 መዓልቲ ራይ مرسيحكم وسائل حنينة لنا إذا خمنا ما ليه تقطع يجمركم. أما تمسكن يقول كم تنسوا زدرين نخينا هنصوم مو ملسي نحطنا هنرخبلو ذي أبيار دقفنا. نشتك بالخبزان يومي كم قال أملاك تنبت لنا ربنا وبيك شو لا تنسى حكى بإنجليزية نشتك بالأخ جمره كترجمة خفتني. ወንጌል ማቴዎስ 27 ከፍቅሪ 57 ክሳብ 61 እያ ምስ መሰ ድማ ዮሴፍ ዝበሃል ሃብታም ሰብኣይ ካብ አርማትያስ መፀ ንሱ ከዓ ወደ መዝሙር ኢየሱስ ኮይኑ ነበረ ንሱ ናብ ጲላጦስ ከይዱ ስጋ ኢየሱስ ለመኖ ሽዑ ጲላጦስ ክህብዎ አዘዘ ዮሴፍ ነተስጉ ወሲዱ በሐድሽ በፍታ ገነዞ ንሩሱ ኢሉ ኣብ ከውሒ ኣብ ዘውቆሮ ሓድሽ መቃብር አንበሮ ነታፍ መቃብር ከዓ ብዓብይ እምኒ ዓፂዎ ኸደ ኣብኡ ማርያም በዓልቲ መግደላን እታ ካልኣይቲ ማርያም
أمعلو مقابر تأميت أن نبراي هلاوي مريم مجدلاويتن إتخلأت مريم من مقابر ويتا خجلت لنا إيو وجيرا ماتيوس عفوجن نتايك إليه يوسف سي نتسقى ويتا وسيدو بحدش بفتا جنيزو كبرو أبدي أن حجي نتايك إليه بحدش بفتا رأيها يوسف سي تركوبي تبنات مثل تخيلي خمسي ترى نسب جنزة بيكات أطلع تقرأ مجانس ترايات مثلنا حجمنا بتزويا يوسفن أبتي تركوب نايت مقابرن أبتي تركوب نايت مجانزن بزح أبوتات أسرهم يترى يبلو بمريات أنا بحق أسرهم يترى بزح تنتينهم تحفهم لنا يوسف سي نتسقى بيتا وسيلو بحدش بفتا جنيزو أما قابر كبير واحد بريهما أتا 59 يوسف لما نتسقى وسيلو بصوري بفتا حدش يزبلو بصوري بفتا جنازو أبتي أبكوحي ذو قرو نلعبو حدش مقابرون قبرو يوسف منيو بزعبا يوسف انتينا بزوحي زعبا تنتيب زلو زي تأكم زمثلنا وانجلاويان وصحفونا سأل متنتعنا سأل مفلاتنا ترقون خيبت أحنا زترفة تزوبيو ولا حان تقاتل تزوبيو بلان يوسف انتايبون يرو هابتام له بحبو ود مزمور ويتا حمز نبالي ينقر هابتام أبتمون وانجل يوحانس بفلا إرمان تايبل وانجل يوحانس 19 أتي نايل مرسلة فرحة بحبو ود مزمور نباليين لهم فرح يزور خسام حجي فرحوا بحبو ود مزمور كوين يرو نسو مسكا يسوس كغابر بيلاطوس لهم منايبن بوفتا مشتو هجي ماتيوس شتا يقولن بحدش بوفتا طايب لنا يوحانس قن بوفتا مشتو غيرو كم ساعة يهود قبروا يبلنا عليكم زغلة مقابرون نعوي زدالو حدش مقابر نغا كوعي نمتاي تايت أمزي بزعبا يوسف تاي درينا قن هابتامين يرو حبو ودا مزمورين يرو أماركوس 15 لما درينا 4 تقصي حفور مخاري نمانست أملاخ زنصبيا زنبالي بلنا هذه حفوريو مخاريو نمانست أملاخ كاي تباليو نيوسف بحرية طائري سلمتا أمزمون جراوي النزي بزعبا يوسف كنقولنا تقديسهم يوسف من يخبر مزي زبا سرع قويتا تقديس والأمو قويتا سي كم تزبا مزمون فتنسيو من خبر كالو كم تسرعة يهود حجي نتصبحان بروز تنسى نحن 3 معادة تنسى مقرار اليوم لليوم هو اليوم سلمتاي من ياتو كم زموته مو برغاغتي كقبرلهم أنتي حجي هابتام سلمتاي تهابتو سلمتاي تنقيرنا انتينا رما أبكرني نقوس ناب بيلاطوس كيدو كحاتت زغل انتاوي بهذا مأفلقون نقوس كرقص أملاخ جن أداني ون يوسف معاس بحبو مستمر يتطوع 10 كتير بلن بحبو وده مزمور صريحهم حجي جن تبعث رغيبو حبتاميو تسمعيو انتاي لنا ماركوسا أما خاريو حفوريو سب زخبور وزنبر سبي سلادين أفتي بيت منقصة غيرو كحاتت يخيلي رغم أملاخ كمي يقولهم زدال ولنات من قدن رأيو نعنا نقلقوت ببتا خيلتنا ببتا معالتنا أملاخ كتقبلنا يخيلي نوسف كمي قبل 5 قبلوا ترارينا انتهى كديرو لما أزيان عنا مرقص الله تعملتي نستوعد إذا كلنا نتتقصى بحالات قلتا تتقي ملن حتى مخانو أما خارو مخانو لبا مخانو نبيت من استخلاخ أفتكزيتي كلهم هاديهم حواليات كيدمهم إذن مريم مجدلاويتين تحانت مريم على بين ندري الله أما عدو
ጲላጦስ ከይደን ክልሙና ኸባድ ኣይደላን ፍርሓ ሓደ ምስቲ ዘቐረቡ የብለን ሃዋርያት ከዓ ሃዲሞም እዮም ስለዚ ዮሴፍ ነቲ ሕቡእ ወደ መዝሙር ኣምፂኡ ጎይታ ክጥቀመሉ ከሎ ንርኢ ስለዚ ክርስቶስ ዝተቐበሉ ቦታ እንተዳሪና ድማ ስጋ ክርስቶስ ክቕበር ኣይግድን ብወፍታ ተገነዘ ይብለና እንታይ ስለምንታይ እታ ወፍታ ገዳሲት ኮይና ጽሩይ ሊነን ሓድሽ ይብለና ኣብ ግብሪ ሃዋርያት ምዕራፍ 10 ተዳሪና ሃዋርያ ጴጥሮስ ናብቲ ሓለቓ ሚእቲ ቀርኔሌዎስ ዝበሃል ሰብኣይ ክኸይዱ እንከሎ ናብኡ ክኸይድ ከጠምቆ ምእንቲ ጎይታ ንቅድሚ ተባሪእዎ ነይሩ ራእይ እንታይ ትመስል ራእይ ብፅሩይ ዓለባ ዝተዘርግሐ ኣብኡ ለመን ዝብሉ 4 መሓውር ዘለዎም ንፅኻትን ርኩሳትን ኩሉ ዓይነት እንስሳ ኣምፂኦስ እንካ ሓሪድካ ብላዕ ኢልዎ ሓሪድካ ብላዕ ኢልዎ نستوعبنا بمنتهى عينة مثلا بشرقي تقلل إذا شرقي في أحد ثلاثة جزية هو مسؤوله انتهى بينا تتقلل عن هذه نسمع كيلا يبلنا أبو الهوالات معرف 10 فوق 10 حالين 10 تدارين سماي تغفيتو أحقا كم عميو كبلعت ما أظنو فتحزو كورد أمدرون كنسح كل رأيه أوها 4 محاور زلوهم كلهم أمدري لمن زورون عوا سماي نورون بيتروس تنس حريف كابلع إلهم هذا بيتروس من بيتاي رخص نزفن نزبلع وقع بديع يفلتني وما يكونني لأبي كم بحدش محال أجزي سالس أجزي إتي أملاخ زنصها نسها أترك السيرو إتي أملاخ زنصها نتا أملاخ زنصها نسها أترك السيرو جنسي مزعي بدي هرزي 3 ساعة خوني بوها إتا أحانا بسماي توسدين حتى كريستوس بلا على بازيئة تتغريرو تتقبل الله مهنيات بعد كاب أحزابن كاب إسرائيلاويان كلهم مستعكبوا حتى ما قلت بلا على بازيئة تتغريرو بيت خريستيان مسؤول تقريرا من بيت خريستيان نحن أنا مسؤولين كمي قلنا أنا مسؤول قبر كمي قلنا أنا مسؤول قبر بتنكت مسؤول تقريرا مسؤول نتنسى هؤلاء باولوس أب ملختي رومي معرف شو ديش تنتهي أفضلي 4 خمرة ماسي كم تكرسوس بخبري أبوه كاموتا تنسى كلها نحن بحداثي وثمنتي كم ملالس ناموت بتمكات مسؤول تقبرنا ناموت مسؤول بتمكات تقبرنا مثلا وتو مسيرو حبرات ترى أخوي الناس كموها بتنسايو كنحابو إنا موتنا نموت ترى مسيرا كموها نحنا بتنسايو كنحابو إنا بار إتا مجانس بوفتا نرى بتخريستيان تمثل صريتي بلا مجتوها بوتات كان تقول مريسونكا صوري لبونا نا يوسف لما يملكت بوفتا بتخريستيان مس كريستوس تقريبا 3 نبيطروس بلع مسؤولتا مالتي حريركا بلع قتلهم يجبرو زلو انتا مالتي بطمكات أتأملكا كريستيان قبرهم منن نتم أحزاب اتي زتخارخورو بزح مستير اللوغو أنا خلصي بلعي فلنيلو ناب أحزاب يخيد دولومو اتم حواتم انتي كيو أصلو أنا أبيني لي وذاكن كنتي أيلني أملاك نسخة يتركوا السيدني كيدي كما غيرهم يمام معرف 10 حالي سلمتين نبتم أحزاب كيد كايلهم مهم إتلاقي مسنبرهم عقيبهم حدي نبيطرس كله أملاك صري كله يحوات غير مقصوه بحلمي بلائي تزاراريو أنا أي بغيري يزي أبقى في أتي فلني إلو أحزاب كي أبي ودما نرم دانيك أدموس أرنيروس كيد خمسة أمو أجيرو نار أحزاب كانوا في حجي نبيطرس سبخ كيد معناته كلهم
حريكا بلع إيوه أتمركا دك مزامرت يقبرهم ذات أزياها مسؤول ممات مالتها تامجنس شرق نجات مس تملكت أتي أملاخنا مزخون يكون بزي نقع بزي مخني أزقدفها أتي دقرروا بشتينيو مسنا سيزرنا كلام سنبت يزمت زلو أيوداوان كن أسا أزخ يلن أيكونوا مربع مغوغو عتسي نفقروا لهم بزي يخوون سبكا يلن سنبت سلزمت زلو كلو قلقوزو تخفيتو مالتي نعولي مدبالو مقابر تحبتا مخانو لما حالي زي تكم حبتان زبلنا زلو زي مار مقابر أدالو سأنيحو دخل أموتاي المقابر كدالو أزو أررو يقبر النار أمرح كنت تطعيم له نتهفتناي يوسف تطعيم له مقابر وأدالو سأنيحو من مقابر فري مقابر كويل سأنيحو انتاي كوحي بقليل خوكو عدريكل مغني بدحريت مسيحة أتيك بك أمزامر تخسر قوة أمزمل مغنيات من تغيركب بنيكو عدريكل أبكم حيزة الوقع مغني سعر زدالة أو أغيثا كخبر أعلن عن المقابر أمسي العوه زدالة تعالى جخ أبتو العوه زدالة حدش مقابر أبتو خوحي مغنيات زخون يخون كسري قوة زبال مغنيات زي بالله سبا غيثا أو أنبري لنا بحريون بعابي ابني كريمو حاتمو وخلي مغنيات زخون يخون حجي مغنيات زي بالله تداليا يوسف غيثا خمي قلت تطعيمون من رأيومو إذي عنات ملأختي بهرياتنا يوسف هابتام حبو ودى مزمور نبيتا حبور أما خاري زخون ذي كمروبن نمسا أملاخ لصب سلمتايها بحبو ودى مزمور كوين نمسا أملاخ صبا نيرو فرهم يرو عبزانا مترشا ساعات من كويت سلطة نبو نصهم يكريموسن سقا غويتا غنيزون يبلن هوريا يوحانس بفلاي سقا يوحان غويتا غنيزون شتو غيرون كم سرعة يهود كبيرهم موين نعنا انتايت ملأخت زحيتي تايت ملأختي الناس وكفنا حيابات علينا وهبتات علينا بهابتنا بقلبتنا بجزينا بخلتنا بفتتنا أملاك كتقبلنا يخلي تايت نكون علينا قرورات انتايت قبل قرورات كمتي يوسف نمست أملاك تصب زنبري نمست أملاك زنافق نمست أملاك زدني صوري ربنا خلونا له نسو نقويتا بصوري ربو تقبلو بوفتا جنزو قبيرو ويبلنا نحن دما اتي نسخو قبل رزبالي نعوه هبوه موتنا يموتلنا سؤالنا يتسكيب لنا قويتا سلازي كل انتنا نزين هو زخل زخلي قريفو بتاناي تشنكس ساعات كم يقول داري وخمس أنحى قويتا ثم كلهم حوالات عين خاي كوني وعين قفل كان ينادلو زنبرو خارمو قالو إذا حبو ودى مزمور زنت عوجدين مسيو نقويتا خلقلقلو خلو نري نعينا أخم دما مدبا لو أملاخ مسان أخسره تاكن كوني دلنا قد منست أملاخ رصبه سبات نعو نسؤو ركب زلوان سبات كم يوسف كن كوني دلنا أملاخ بتنكت نسؤو ميتنا نسؤو انتسق إذا ما رأخت زين عنايني صحفي فاقن كتلونا تدلي مسؤول ركب كتلونا تدلينا سلسي أبي أملاخ كل دانا خطقبلنا فغالينا تاتكن كون نستو علي عدلنا نسو زي كبرلو نسو زي تقمل هوت كي يلونا زي أبي أملاخ يكبرلوني زي أبي أملاخ نعانا هوت يكونناني كنت انقرلو يقبانا أملاخ كنت زي مخنياتي تقدفهم نتم كلهم كتالي مزدانيو موسى زي بلا مصاوري أيضا قبر الله سلذي أملاخنا هابتي يوسف نخبر يوسف لبونا يوسف تتأيمو نظام عالتزيئة كم تقلقلو غيرو سلذي كم يوسف انتاكن كون يقبعنا ما كستا أملاخ لصبه سبات كون
ካብ ፍርሒ ናብቲ ረዓት ወፂኡ ኣብቲ ኩሉ ዝሃደመሉ እዋን ንጎይታ ስጋ ጎይታ ቀቢሩ ይብለና። ክብሪ ምስጋና ንኣምላኽ ይኹን። ኣምላኽ ከምዚ ዝበለ መንፈሳዊ ስርዓት ይዓድለና። በእንግሊዝኛ ንሽተይ ክብላ I should read it first. The gospel that we read today is Matthew chapter 27, verses 57 up to 61. Now when evening had come, there came a rich man from Arimathea named Joseph, who himself had also become a disciple of Jesus. This man went to Pilate and asked for the body of Jesus. Then Pilate commanded the body to be given to him. When Joseph had taken the body, he wrapped it in a clean linen cloth and laid it in the new tomb which he had hewn out of the rock. And he rolled a large stone against the door of the tomb and departed. And Mary Magdalene and were there, and the other Mary sitting up to the opposite side. If I may summarize what the message is, all the Gospels, especially Matthew, John, and Mark, they wrote about this. But they went into a detail who Joseph is. Joseph from Arimathea, he was rich. Why? They are mentioning, they are concerned about his wealth. He was rich. Especially John also, he was a counselor, part of the Sanhedrin, and he was wise. But he was waiting for the kingdom of God. He was a disciple, not with the 12 counted, but in hidden, because he feared the Jew until this moment. So when this night came, Friday night, he went to Pilate and asked Pilate for the body of Christ. So this was the reason they mentioned it. He was rich. He was wise counselor. If he was a poor, he could not go into Pilate and ask the body of Christ. He would be very humiliated, or nobody would allow them to go to Pilate to talk. But he was rich. Especially John chapter 19, he made so many specific mentions of who Joseph was. But the main important things are, he was a hidden disciple, right, until that, because he feared the Jew. He was rich. He prepared a tomb for himself out of a rock, especially prepared. But he was a counselor, well-respected counselor. But he was waiting for the kingdom of God. These are very good qualities that Jesus used Joseph at the end of his crucifixion. Being rich allowed him to go to Pilate to ask him. He is part of the Sanhedrin, so he's well respected by humans. But he didn't consider this one. Now it's over. Fear is over. He overcame his fear. He came out, then he had to ask, because no one is around now to take the body of Christ. That's why Pilate also allowed him, because he's well recognized. So being rich, the other advantage is, the rich man, he prepared a special tomb for himself out of a rock. And being wise and respected, yes, that gave him an opportunity to go to Pilate to ask him. But Jesus used this.
and what is very important is he was waiting for the kingdom of God. So he wrapped the body of Christ with a linen cloth. What is linen? It's the message for us, and we need to understand what is linen. Every word that is mentioned in the Bible has a meaning. It's not there for a reason. It is for a reason. We may not understand it, but it has a meaning why the disciples put it in the Bible. They wrote it, a linen. When we see how Christ was buried in a new tomb, a new graveyard, that means they cannot confuse. The one who rose from the dead was somebody else, not Christ. They cannot. It was a rock, dark especially. That's why the rich man who can afford it for Joseph. And then there was no one buried around him. That was completely new graveyard. This is in order to avoid any excuse that the Jew might come. Okay, they steal the body of Christ and then they are claiming he was from the dead. So Joseph came to bury the body of Christ, the one who was going to rise from the dead in 3 days. So this linen clothes, this is a church. That's what the church father says. This is a church. The church was buried with Christ, so that it can be risen with him after 3 days. How did we get buried with him? And Acts chapter 10, verses 11 to 13, if we see this, there was an occurrence between Peter and the centurion, actually. The centurion, that from the Jew, God sent a revelation when Peter was praying at noon. He showed him a revelation. He sent him, first he showed to the centurion a vision. He told him, go, I accepted your prayer and your alms, and then go and bring Peter, and he will tell you what to do next. Because this is also a message that we cannot go to the kingdom of God with just offering and prayer. We have to be baptized and then live the life of Christian after that, confession and communion. So this was also a revelation for him. Cornelius, he saw this vision, and then he sent his messengers from the soldiers. But God also spoke to Peter in Revelation. He sent him from heaven in a linen clothing with animals sanctified and clean and unclean. That's what it says, clean and unclean. And he asked him, from every kind of animal, kill and eat. But Peter refused. My Lord, nothing unclean has come. I have never eaten any unclean before. 3 times happened this one. And then God told him at the end, what God cleansed it, do not don't say it's unclean, but because God cleansed it. What God sanctified it, do not say it's unclean. Do not defile what God sanctified. After that, the linen clothes went up into heaven. So this is the linen, the clothes that Jesus means. All the animals are Gentiles and Jew. Everyone kill them. That means baptize them 3 times in the name of the Father, the Son, and the Holy Spirit. Baptize them. Because we die in baptism, we die with Christ and we rise with Him. St. Paul in Rome, the Epistle of St. Paul, Rome, chapter 6,
4 and 5. In baptism, we are buried with him. And thus, through the baptism, we are buried with him. So our death should be like his death. If we are in communion with his death, then we are going to be rise with him in his resurrection also. So God, Jesus was rapid, he took the church with him in baptism. We die with him, each and every one of us. We die in baptism, we rise up. So what is the message for us? If we are with Christ on this situation, like Joseph, he was waiting the kingdom of God. Even though he was rich, he was wise, well respected, he didn't consider this one as something. But God used these all gifts of Joseph at that critical time where no one was around to be a witness, to bury him in a tomb which is especially prepared. No one can excuse or dig around, and then the Jew can blame the disciples steal the body of Christ. And he covered it with a big stone. So no one, individually, they cannot lift it up. So he left them without any excuse, any means that they can falsify the resurrection of Jesus Christ. But the message is Joseph had this all gifts, but he was a disciple in hidden. A disciple. At that critical time, he went out, he became bold. His fear disappeared because he was waiting for the kingdom of God. Now, this is the moment that I have to serve. He decided with Nicodemus, the one who came to Jesus at night, and he learned the salvation, or the importance of baptism. To die with Christ means to rise with him. So we are supposed to be, allow Christ to use our knowledge, our time, our skills, our everything. In whatever time he needs it. We have to be ready. For this, we have to always yield to the kingdom of God, waiting for the kingdom of God. May God bless us. May God open our mind, give us His wisdom, so that we can put everything of us into His service. Glory to be to His name. Thank you. በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ መድኃኒ ክርስቶስ በስም ቅዱስካ ብንጹሕ ሕሊና ብንጹሕ ሕሊና አብያ መቅደስካ ንርከባለሆና ንርከባለሆና ብለት ቤተየ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ስጋነስ ድሕነ ስጋነ በጃ ሁሉ አለ መስዋዕት ድሕነትና መስዋዕት ድሕነትና ክርስቶስ ካላምላ በጌፋሲካና በጌፋሲካና ወይታቦቶት ልዑ ክርስቶስ ፍታይ ክርስቶስ ፍታይ ምስጋና ይብዛኻ ብሰማይ ምድሪ ብሰማይ ምድሪ እምነትና ልምፅና ባልኻ ርዳና ባልኻ
ተሳብንና ባረጉባኤና ባረጉባኤና ዋሃበ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ መንግሥቱ ዘለዓለም መንግሥቱ ዘለዓለም ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ መንግሥቱ ዘለዓለም መንግሥቱ ዘለዓለም ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ መንግሥቱ ዘለዓለም መንግሥቱ ዘለዓለም ወምኩናኑኒ ለትውልደ ትውልድ ወምኩናኑኒ ለትውልደ ትውልድ ክብርኺ ተገሊጹ ፍጥረት ኩሎም በአኺ ይድነቁ ብርሃን ዓለም ካባኺ ምብራቁ ድንግል ብወድኺ ንዘለዓለም ትነብሪ ከቢርኪ ክብርኺ ተገሊጹ ፍጥረት ኩሎም በአኺ ይድነቁ ብርሃን ዓለም ካባኺ ምብራቁ ድንግል ብወድኺ ንዘለዓለም ትነብሪ ከቢርኪ ወለዶታት ኩሎም ንጽሕቲ ይብሉኺ ለቂተ አትኺ ነናደልዉ ክመጹኺ ንዑዝ በሃጎን ውበትኪ ጸጋ መሊኡኪ ፈጣሪ ወሊድኪ ጸጋ መሊኡኪ ፈጣሪ ወሊድኪ አማርያም አሰማይ ትነብሪ ብኽብሪ ጸሎትና ተርጊ ናብ ልዑል ፈጣሪ ክብርኺ ተገሊጹ ፍጥረት ኩሎም በአኺ ይድነቁ ብርሃን ዓለም ካባኺ ምብራቁ ድንግል ብወድኺ ንዘለዓለም ትነብሪ ከቢርኪ ዘላለማዊው ቃል ድንግልና ፍጹም ዘይሮ ክቡር ልደት ናይ ጐይታና እፍቲም ዘይብኪ ንጽሕቲ አድና መለኪዕ አዳም ተስፋ ናይ ኩልና መለኪዕ አዳም ተስፋ ናይ ኩልና ናዘላናታንያት ክድንስስ ጐይታና ካባኺ ተወልደን ፍጹም ድንግልና ክብርኺ ተገሊጹ ፍጥረት ዓለም በአኺ ይድነቁ ብርሃን ዓለም ካባኺ ምብራቁ ድንግል ብወድኺ ንዘለዓለም ትነብሪ ከቢርኪ ተአምርኪ እንበብ ቅዱስ ሰፊሩ ሰምዑ ኩሎም ንውህደትኪ የስተንክሩ ውዳሴኺ ዓብዩ ኣብ ሰማይ ኣብ ምድሪ ንዓኺ ወሰሲ ፍጡራን ብኽብሪ ንዓኺ ወደሱ ፍጡራን ብኽብሪ
ንብሮ በኽብሪ ይነግሮ ንመጽውዕቲ ብሕብረት ዘመሮ ክብርኺ ተገሊጹ ፍጥረት ኩሎም በአኺ ድነቆ ብርሃን ዓለም አኺ ምረቆ ወድኺ ንዘላለም ክነብኸቢኺ ትምህርተ ሰማያት ድንግል ማርያም ንጽሕተ ንጹሐን አድኅሮተ መድኃኔ ዓለም ቃል ኪዳን ዘለኪ ጠበቃነ አና አማላዲተ አደ አምላክ ዘያሃበና አማላዲተ አደ አምላክ ዘያሃበና አምላክ ዘአክበረኪ ነቢዩ ዘሕሰኪ ነብዙሓት አደ ድንግል ምስኺ ክብርኺ ተገሊጹ ፍጥረት ኩሎም በአኺ ድነቆ ብርሃን ዓለም አኺ ምረቆ ድንግል ብወድኺ ንዘላለም ትነብኸቢከ ክብርኺ ተገሊጹ ፍጥረት ኩሎም በአኺ ድነቆ ብርሃን ዓለም አባኺ ምረቆ ድንግል ብወድኺ ንዘላለም ትነብኸቢልኪ አምላኺ ናቁዋዳወይ እብእና ባኻ ካብ መቐማጠይ ትእስየ ኣብ ቅድሜኻ ተደፊየ ኣምላኺኻሞ እምልኸካ ንጉሥኻሞ እንግሥካ ልብሰይ ናብ ኣምላኽ ማቅባ ኣዳወይ የልዕል ናባኻ ካብ መቐማጠይ ትእስየ ቅድሜኻ ተደፊየ ኣምላኺኻሞ እምልኸካ ንጉሥኻሞ እንግሥካ ልብሰይ ናብ ኣምላኽ ማቅባ ዳዊት የልዕል ናባኻ ከም ግማል ትትእስየ ቅድሜኻ ተደፊየ ኣምላኺኻሞ እምልኸካ ንጉሥኻሞ እንግሥካ ጎይታናን አምላክናን መድኃኒና ኢየሱስ ክርስቶስ ነፍስና ነባኻ ነማዕቆብ ኣለና ነባኻ ተተማዕቂብና ድማ ዘውድቐና ካባኻ ዝፈልየና ሓይሊ የለን እሞ ኣምላኽና ኩሉ ግዜ ኣብ ዝኾነ ሰዓት ኣብ ዝኾነ ቦታ ናባኻ ክንዕቆብ ኣምላኽና ሓይሊ ሃበና ተደይርሕቕና ኣይትርሕቐናን ኢኻ ተደይተሳኢና ንሕና እውን ሳይትሰኣንን ኢኻ እሞ ኣምላኽና እዚ ጾም ዝድያዳ ኩሉ ነፍስና ናባኻ ነጸግዓሉ ብመንፈስ እናዓብየሉ ተኣዘዝናዮ ድማ እንፍጽመሉ ግበረልና። ጾም ከደ ጾም መፀ ጾም ተጀመረ ጾም ተወድአ ደይኮነስ ኣብ ምፍጻሙ ንሕና ድማ ኣጀንዳ ሒዝና ክንጾሞ እሞ ኣብ ፍጻሜ ድማ ሓደ ነገር ኣብ ህይወትና ለውጢ እንሪአሉ ጾምን ጸሎትን ሱባኤን ግበረልና። ሕቶ ሐዋርያት ዝመለስከ ኣምላኽና በጾም ድማ ሕቶና መልሰልና። በረኸት ኣዴና ቅድስት ድንግል ማርያም ክፈለና። ተምሃርናዮ ቃልካ ኣብ ልብና ሓድረልና። ንዮሴፍ ኣምስለና ከምኡ ኮይና ከነገልግለካ ሓይሊ ሃበና። ነና ቤትና ድማ ኣምላኽና ድሓን ሰላም ለሰና። ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይትቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድር ይኹን። ሓይሊ ነገራና ሎም ሃበና በደሉ ኩሉ ሓድነና በደልና ንስሐ ኣብ ክፉ ኣድሕነና በረከትን ኣይተእትወና
መንግሥትን ኃይልን ክብርን ዘላለም ናትከኝ ወዝቴ ማርያም ብናት ሰላም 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 አንድ እግዚአብሔር ሚዛዘራዊ ሰላም ለክልሆት ስጋዋን ስብረቱ ረከርሶም ስልጣና ማሕለም ለልና አሜን። እግዚአብሔር ምሳኺ ኦፍስት ደስ በልኪ ኃጢአትና ክሰብየልና ነፍቶ ወድኽ ኢየሱስ ክርስቶስ መንጣና ማሕረት ለመንድና አሜን። ይፍታህ ወሽሬ ጊዜና አምላክን ሁላን ኢየሱስ ክርስቶስ ከንኬከን ሰራይ ኃጢአት ደምሳት ያበሳው ደብር ከሳቴ ብርሃን አንቱም አብየ ቀናት ዋዊ ደቁናት ቁራን ሳይቁ ሕፃናት በደስምኩም ኩልፍታን ሕፃን ይረሴን ስጉባን ስማት ዚዮ መሃረነ ክርስቶስ መዓሰት ተኸልታይ ዚዮ መሃረነ ክርስቶስ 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 ጎና አብየ ቅሲስ በስጠት ዝሓለፈ ይመሃርኩም ምስ መፅኻልኹም ኣፍን መንፈስ ቅዱስ ኣብ መሰባሕተ ፍታሕኩም መንተ እግዝእትነ ማርያም መሓረነ ክርስቶስ መዓሰት እግዝእትነ ማርያም ክርስቶስ እንተ እግዝእትነ ማርያም ክርስቶስ እንተ እግዝእትነ ማርያም መሓረነ ክርስቶስ እንተ እግዝእትነ ማርያም መሓረነ ክርስቶስ እንተ እግዝእትነ ማርያም ክርስቶስ እንተ እግዝእትነ ማርያም መሓረነ ክርስቶስ እንተ እግዝእትነ ማርያም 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 ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ኣፅፈን ድርብን ኮይኑ ይውረድ። ክብሪ ምስጋና ንኣምላኽ ይኹን። እግዚአብሔር ይቀበሎ።